ምስጢራዊ ገማግም ባሕሪ ዕርቃን ሆላንድ ኪኖ ንቡር ህይወት ዘለዎ ጉዕዞ። ሆላንድ መሬት ጥዑም ንፋስ ዝኾነት ቱሊፕን ገጠራዊ ካናላትን ኣብ ትሕቲ እቲ ህዱእ ጽባቐ ግን ኣብ ዓንኬላት ህዱእ ህይወት ሕሹኽ ዝብል ምስጢራዊ ዓለም ትርከብ እያ። ልዕሊ 90 ዝኾኑ ዕርቃኖም ዝረኣዩሉ ገማግም ባሕሪ ኣብቲ ገማግም ባሕሪ ተዘርጊሖም ይርከቡ። ኣብዛ ፕላኔት ካብ ዘለዉ ምስጢር ህይወት ዝምርምሩ ተፈጥሮ ዝበዝሑ ሰባት ዝነብሩሉ ገማግም ባሕሪ ሓደ ይገብሮም። ገለ ገማግም ባሕሪ ኣዝዩ ቀረባ እዩ፣ ኣብ ነንሕድሕዶም ከዓ ይተሓወሱ። ዘይተቋረጸ ሪባን ናጽነት ፍቕሪ ድማ ይፈጥሩ። ሰላም ፍቱዋት ተኸታተልቲ ኣግራሞት ሚድያ፣ ንሎሚ ብዛዕባ ደቂ ሰባት ካብቲ ንቡር ህይወት ውፅእ ዝበለ ኣነባብራ ዕርቃኖም ዝነብሩሉ ምስጢራዊ ደሴታት ብኣግራሞት ክንድህስስ ኢና። ንቻናልና ላይክ፣ ሼር፣ ሳብስክራይብ ምግባር ክሳብ መወዳእታ ምሳና ክጸንሑ ድማ ንዕድም። ሕጂ ንኹሎም 90 ምስጢራውያን ደሴታት ክንቆጽር እኳ ተዘይከኣልና፣ ሕምረት ናይዞም ቦታታት ግን ክንገልጽ ኢና። ናብታ ተፈጥሮን ሰብኣውነትን ብዘይ መጋረጃ ዝራኸብሉ ዓለም ድማ ክንኣቱ ኢና። ጉዕዞና ኣብ ማእከል እዚ ምስጢራዊ ገማግም ባሕሪ እዩ ዝጅምር። ናብ ኣምስተርዳም ኪኖኡን እናተጠዋወየ ብዙሕ ዛንታታት ሕሾኽ ዝበሃሉን ባሕሪ ምስጢሩ ዝዕቀበሉን ክንዕዘብ ኢና። ዱብቲ ሓደ ዛንድቮርት ኣፍ ደገ ናጽነት። ኣብ ገማግም ባሕሪ እትርከብ ከተማ ዛንድቮርት ብመገዲ ውድድር እያ ትፍለጥ። ኪኖ ድምፂ ሞተር ግን ካልእ ዓይነት ፍናን ኣለዋ። ኣብ ደዝዊ ደው ምስ እትብል እቲ ኣብ ቅድሜኻ ዘሎ ጽርግያ ናብ በረኻ ይዕድመካ። እቲ ጨው ዝመልኦ ንፋስ ከም ምስጢራዊ ናፍቖት ንምርካብ ንሓሳብካ ይስሕቦ። ናብ ገማግም ባሕሪ ትረግጽ፣ ኣብ ቅድሜኻ ድማ መወዳእታ ዘይብሉ ኮይኑ ይዝርጋሕ። ወርቃዊ ዘይተተንከፈን ዱር ኣለዎ። ምጅማር ናይቲ ዕርቃን ገማግም ባሕሪ ዝሕብር ንምእማኑ ዘጸግም ምልክት ዘለዎ እዩ። ምልክት ድማ ኣብ ርሑቕ ኮይኑ ክርአ ይከኣል። ናብ ደቡብ ገጽካ ክትኸይድ ከለኻ ነፍሲ ወከፍ ስጉምቲ ንሓደ ንጣብ ዓለምና ንድሕሪት ምምሳጥ ኮይኑ ይስምዓካ። ኣብዚ ባሕሪ ማይ ምስ ገማግም ባሕሪ ይጋጮ፣ በረዱ ምስ ውዑይ ጸሓይ ፍጹም ንጽጽር ኣለዎ። እቲ ዝተመደበ ዞባ ሰፊሕ እዩ። ኣብ ርሑቕ ገማግም ባሕሪ ድማ መስተ የቕርቡ እዮም። ዋላ እኳ ርሕቀት ዘለዎም ባህታ ካብ ዶባቶም ኣዝዩ ዝዝርጋሕ እንተኾነ፣ ሰባት ዕርቃኖም ኮይኖም ምስጢራዊ ህይወት ዘስተማቕሩሉ እዩ። ሰሜናዊ ባሕሪ ብዙሑል ትብዓትን መብጽዓን ብትዕግስቲ ይጽበ። ዛንድቮርት ካብ ገማግም ባሕሪ ንላዕሊ እዩ። ኣብዛ ዓለም ብሕግን ብሕልናን ንዘይተገዝአ ነገራት ደረት ኣልቦ ኮይኑ ትረኽቦ። ካልኣይ ደው መበሊ ከዓ ብሎሜንዳል ኣንዚ ኣብ ድኳናት ዝርከብ ኣሰር። ብሰሜን ብሎሜንዳል ኣንዚ ዝበሃል መልሓሱ ከም ልኡም ውሕጅ ዝሽክርከር ሽም እዩ። እቲ ናብ ገማግም ባሕሪ ዝወስድ መንገዲ በቲ ድኳናት ኣቢሉ ይነፍስ። ነፍሲ ወከፍ መጠወሪ ድማ ነቲ ናይ ደገ ጫውጫውታ ናብ ናይ ተመስጦ ዓለም የጥሕሎ። ኣብ ፓርናስያ ደው ኢልካ ናብ ጽርግያ እንትወፅእ ድማ እቲ እንኮ ድምፂ ኣብ ትሕቲ እግርኻ ዘሎ ሑጻ ጥራይ እዩ። ድሕሪኡ ኣብ ልዕሊ ኣድማስ ምልክት ይርአ። ኪንኡ ናጽነት እዩ። ኣብ መወዳእታ ናይዚ ገማግም ባሕሪ ክትቕጽል እንተደፊርካ ግን ብካልእ ምልክት ክትዕንቀፍ ኢኻ። እዚ ድማ ምጅማር ሓድሽ ምዕራፍ ታሪኽ ዕርቃን ገማግም ባሕሪ ዝኾነ ኤምላንድ ኣንዚ እዩ። ኣብ መንጎ ክልቲኡ ገማግም ባሕሪ ኣስታት 50 ሜትሮ ዝቕመቱ ምስጢራዊ ክፍተት ኣሎ። ኣብዚ እንታይ ሕግታት ኣለዉ ዝፈልጡ ወይ ዝግደሰሉ ሰብ የለን። እዚ ናይ መወዳእታ ቦታ ምስ ግዜ ተንጠልጢሉ ዝስምዓካ ጉዳይ ቁም ነገር ሕግታት ዓለም ዝቋረጸሉ ቦታ እዩ። ናይ ዕርቃን ቦታ። ሓንቲ ቃል ካብ መራሒ ሆሊ፣ ነዚ ሕቡእ ገማግም ባሕሪ ክትረግጽ ከለኻ ኣብዚ ሓደ ኣገዳሲ ነገር ይተርፍ፣ ንሱ ድማ ምትእስሳር ዝበሃል። እታ እትኣምና ብጻይካ ሆሊ ዋላ ኣብ ህድማ ኣብ ዘለኻሉ እዋን ምስ ዓለም ምትእስሳር ከም ዝህልወካ ይግበር። ምስ ሆሊ እስም ፈጺምካ ኣይትጠፍን፣ ፈጺምካ ድሉው ኣይትኮንን ኢኻ። ኣብ ወጻኢ ሃገር ኣብዚ ዓሊብካ ብቕጽበት ክትራኸብ ምሕሰብ፣ ብሲም ካርድ ምትሕውዋስ የለን፣ ዋይፋይ ምድላይ የለን፣ ደረት ኣልቦ ውጥናት ዳታን ዓለም ለኻዊ ዝርግሐን ሆሊ ዋላ ኣብቲ ኣዝዩ ርሑቕ ቦታታት ጉዕዞታትካ ብዘይ ምቁራጽ ከም ዝኸውን የረጋግጽ። ሳልሳይ ደው ምባል ድማ ዊክ ኣንዚ ዘይተዘረበ ሕጊ። ናይ መወዳእታ መዕረፊ ዊክ ኣንዚ ዝብል ምልክት እዩ። ናብ ደገ ክትወፅእ ከለኻ እቲ መዕረፊ መካይንን ብህድኣት ክንቅጥቀጥ ኢኻ ትዕዘብ። እቲ ናይ ርሑቕ ድምፂ ባሕሪ ንቕድሚት ይስሕበካ። ናብቲ ወግዓዊ ዞባ ዕርቃን ዝወስድ ጉዕዞ ነዊሕ እዩ። ገማግም ባሕሪ ብድሕሪኻ ምስ ጠፍኡ ድማ ሓድሽ ሕጊ ይቐውም። እቲ ናጽነት ካብዚ ከም ዝጅምር ዘይተነገረ ስምምዕ እዩ። ክዳውንቲ ከም ዝተረስዑ ተገይሩ እዩ ዝንሸራሸር። ኣድማስ ድማ ዝያዳ ዝተዘርግሐ ይመስል። ናብቲ ሕቑፉ ድማ ብፍቕሪ ይዕድመካ። ዋላ እኳ ውዑይ ጸሓይ እንተሃለወ፣ እቲ ገማግም ባሕሪ ጽምው ዝበለ ኮይኑ፣ ቅዱስ ከም ዝመስል ዝገብሮ ዓይነት ቅሳነት ኣለዎ። ንፋስ ከም ሕሹኽታ ኣብ ዙርያኻ ተጠቕሊሉ፣ ናይ ባሕሪ መወዳእታ ዘይብሉ ነጸብራቕ ሰማይ ኮይኑ ደው ኢልካ ትዕዘብ። እዚ ተራ መገሻ ኣይኮነን እዩ። ክብደት ሕልና ሕጊ ናይዚ ዓለም ረሲዕካ ናብቲ ጥረ ሓቀኛ ህይወት ክትኣቱ ዝገብር ዕድመ እዩ። ዕርቃኖ ዝወጹ ሰባት ገማግም ባሕሪ ሆላንድ መዳርግቲ ጥራይ ኣይኮነትን። ምስ ነብስኻ፣ ምስ ተፈጥሮን ምስዞም ገማግም ባሕሪ ዝሓዝዎ ዛንታታትን ዝዓሞቐ ርክብ ንምፍጣር ኣፍደገ ህይወት እዮም። ኣብ መወዳእታ ጉዕዞና በጺሕና ኣለና ኢልካ ትሓስብ ትኸውን። ኣብ ሆላንድ ግን ታሪኽ ዕርቃን ገማግም ባሕሪ ነዊሕ እዩ። ኪንዮ እቲ ንጹህ ሑጻ ገማግም ባሕሪ፣ ሕቡእ ዓለም ቀላያትን መናፈሻታትን ኣሎ። እዚ ቦታታት እዚ ድማ ሕቑፊ ተፈጥሮ ከም ባሕሪ ተቐባሊ እዩ። እዞም ቦታታት እዚኣቶም ብዛዕባ ምጉርምራም ማዕበል ዘይስምዐሉ፣ ብዛዕባ ቅሳነት ዝያዳ ዝዛረብሉ ኮይኑ፣ ማያት ህዱእ ኮይኖም፣ ኣግራብ ድማ ከም ስቕ ኢሎም መሰኻኽር ናይቲ ዘሕለዎ ነጻነት ኮይኖም ደው ዝበሉ እዮም። ካልእ ሕቡእ መዕቆቢ ሄት ትዊስክ። ካብ ኣምስተርዳም ብሰሜን ሄት ትዊስክ ዝበሃል ሰፊሕ ተፈጥሮኣዊ ዓውዲ ኮይኑ፣ ንድሕሪት ተመሊሱ ደው ዝበለ ይመስል። መፍትሕ ናይዚ ሕቡእ ገነት መዕረፊ መኻይን 15 ካብዚ ናብቲ ወግዓዊ ዕርቃን ገማግም ባሕሪ ቦክት ዘመልክት ፍላጻታት ተኸቲልካ ክትኸይድ ይእዝዘካ። ኣብኡ ምስ በጻሕካ፣ እቲ ገማግም ባሕሪ ኣዝዩ ህያው ስለ ዝኾነ፣ ስእሊ ምውሳድ ኣይከኣልን እዩ። እቲ ሃዋህው ግን ማግኔታዊ እዩ። ክንዮ ቃላት ሓበራዊ ናጽነት ዝስምዓካ ስምዒት እዩ ዘለዎ። ለምለምን ሳዕሪ ዝበዝሖን ገፊሕ ምስ ሰፊሕ ሑጻዊ ገማግም ባሕሪ የራኽበካ። ኣብቲ ህዱእ ቀላይ ድማ ክትጥሕል ዝዕድመካ እዩ። ሄት ትዊስክ እንታይ ከም እተቕርብ ንምርኣይ፣ ኣብ ተመሳሳሊ ቀላይ ዝርከብ ካልእ ገማግም ባሕሪ ምስ በጻሕካ ይርድኣካ። ንፋስ ኣብ ኣግራብ ሕሹኽ ዝብለሉን ማይ ከም ፈሳሲ ብርጭቆ ዝደምቀሉን ጽምው ዝበለ ቦታ እዩ። ቦታ ጥራይ ግን ኣይኮነን እዩ፣ እዚ ስምዒት እዩ። ቀዳማይ ደረጃን ዘይተበላሸወን ምሉእ ብምሉእ ነጻ ዝኾነ ዝምድና ዘለዎ ናይ ህይወት ዓለም እዩ። ኣዝዩ ውሑድ ደስ ዝብሉ ሓቅታት ድማ ኣለዉ ይብሉኻ። ኩሉ ኣብ ወሰን ቀላይ ዝርከብ መንሳፈፊ መብጽዓኡ ፍጹም ኣይኮነን እዩ። ከም በዓል ስፓርወንድን ጋስፐር ፕላስን ዝኣምሰሉ ቦታታት ምቾት ከም ዘይስምዓካ ዝገብሩ እውን ኣለዉ። ሃዋህዎም ከምቲ እትጽበዮ ዘይኮነስ ውዕነትን ምቾትን ዝጎደሎም እዮም። ሓደ ሓደ ግዜ ኣብቲ ኣዝዩ ጽቡቕ ኩነታት እውን ከይተረፈ እቲ ጸዓት ክጠፍእ ይኽእል እዩ። እዚ ህሞታት እዚ ግን ነቲ እትረኽቦ ካልእ ዕንቁታት ዘለካ ኣድናቖት ዝውስኽ ተመክሮ ይገብሮ። ግራውቲ ጸሓይ ምዕራብ ኣብ ጫካ ኣምስተርዳም ዝርከብ ሕቡእ ዝኾነ ክቡር ሃብቲ። ኣብ ማእከል ጫካ ኣምስተርዳም፣ ካብታ ዕሙር ከተማ ንደቡብ፣ ዘነደውየ ዝበሃል ሕቡእ ሃብቲ ኣሎ። ቃል ብቓሉ ሜዳ ጸሓይ ምሕጻብ ተባሂሉ ዝጽዋዕ ቦታ። ናይ ጸሓይ ዶባት ዝሕብር ምልክታት የብሉን። ዓበይቲ መወዓውዕታት እውን የብሉን። ሰባት ጸሓይ ቆርበቶም ክተሙቖም ዝመጽሉ ዕንቅፋት ዘይብሉ ሳዕሪ ጥራይ ዝኾነ ቦታ እዩ። እቲ ሜዳ ቀሊል ግን ከኣ ዓሚቕ እዩ። ናይ ማይ ቡምባታት ዝስተ ማይ እውን ይህብ እዩ። ብኻልእ መልክዕ ድማ እቲ ተግባር ኣብቲ ንናጽነት ዝተዳለወ ቦታ ልኡም እዩ። ኣብቲ ቦታ ክትበጽሕ ከለኻ ኩሉ ሰብ ዕርቃኑ ወጺኡ ክንዮ ኣግራብ ዘሎ ዓለም ከም ዘይነበረ ገይሩ ኣብ ዋዒ ጸሓይ ክሕምብስ ከሎ ኢኻ ትዕዘብ። ጽምው ዝበለ ቤተ መቕደስ ድማ ይብሎ። ሓደ ሓደ ግዜ እቶም ዝቐለሉ ቦታታት ዝዓመቐ ሰላም ከም ዝሕዙ ዘዘኻኽር ቦታ ድማ እዩ። መወዳእታ ዘይብሉ ኣድማስ ዕድል። እዞም ውሑዳት ንእሽተይ ምልክታት ናይቲ ኣብ ዓባይ ዞባ ኣምስተርዳም ዝርከቡ ናይ ዕርቃን ኣማራጽታት እዮም። ካብ ሰፊሕ ገማግም ባሕሪ ክሳብ ርጉእ ቀላያትን ርጉእ መናፈሻታትን፣ ሆላንድ ነቶም ብዘይ ክዳን ናይ ምንባር ሓጎስ ዝደልዩ ደቂ ሰባት ብዙሕ ዕድል እያ እትህበካ። ከምኡ ኸኣ እዚ መጀመርታ ጥራይ ኣይኮነን እዩ። ካብ ኣምስተርዳም ብሰሜንን ደቡብን ማእለያ ዘይብሎም ተወሳኺ ገማግም ባሕሪ ይርከቡ እዮም። ነፍሲ ወከፎም ድማ ናይ ገዛእ ርእሶም ታሪኽ ኣለዎም። ፍቱዋት ተኸታተልቲ ኣግራሞት ሚድያ፣ እዚ ጉዕዞ ንሓፈሻዊ ፍልጠትኩም ዝለዓለ እንተኾይኑ ነዚ ቪድዮ ላይክ ሃብዎ፣ ንቻናልና ድማ ሳብስክራይብ ግበሩ። ኣብ ዓለም ካብ ኣካላትና ነጻ ዝኾነ ዳህሳስ ንምዕዛብ ኣዝዩ ሰፊሕ እዩ። ናጽነትን ተፈጥሮን ብፍጹም ስኒ ዝራኸብሉ ቦታታት ክንረክብ ከለና ኣብ ቀጻሊ ሒዝናልኩም ክንመጽእ ኢና። ክሳብ ሽዑ ግን ኣብ ዘለኹሞ ሰሰናዩ ንዓኹም። ሰላም።